سلام زاوركم تحتاتلتنا كم يتنحكم امباركس ناي الساعة زينا حيزالكم متقلقوا مجمرتا جن أرستا زينا روسيا سفيح لممر نيكليرا متقعتا خمزة كهدة تفليتان تسارس يماونت انتايو تسارس يناونت كا أقار سراوت إسرائيل غازا مسأتو أو حماس انتاي كقات مويخل زبلو تحسو زلوم زينا تاتيزنا متقناكم لنا سناي مكتتال أقار سراوت إسرائيل غازا خاطو خمزة خيل يقلت الله إسرائيل لابلع غازا متقعت نفرت خاب تجمر لعلغل تسومن كوين الله أبتقادو بغازا بأما يتشحاد زغوت صارو سراوت أكيبا نغازا نمورار تشبا شبالا إسرائيل كاب حماس زوردا بركي حين اختفديات العيلة زلا نحماس كيت فات كم زيت من لسدما تفرار حلا حجت بيزغبرلون زفر رحن أقار سراوت غازا مسأتو أبو انتايك خوني زبليو مزت أساسيرو ريبورتر بي بي سي عربية فارس كيلاني كابتو مكرو تبجسو حساب كافي لله كيلاني أما أكلا مراقب زحت مسلسلت قد مسناتي فلت وق ختماتات انتاي كمسل خل ابزهابو مغلصي قدم 5 عمت اب غازا زركب معسكر سدتنياتات الشاتن مبصح ماكينه تغعيزه نيره مريت رطب زبره خويني تسمعني اب تنطلطل دلدل مزواري نيرو منتاي مخونو حتتكو اتناي كاميرامان مسارحتي قالعني اب تحت مريت زركبو تانلاتات تخعيتهم الله بحماسهم تخعيتهم عميق بعتي سلازخونه بسنكزي اتمنقدي تطاواويو اتبعتي قليلا يمثلن على 100 كيلومتر سفعت الله قال خبتم بعتتات كسب اسرائيل كم زرقحو زنقرو حماس بتتانكر أبيلو أتوارن قربن يسقاقر غازا أب علم ببزحي هزب خاب زلوان كبابيتات حنتيا أب تطعو كتما كابوتا نابوتا مقعاز ون بدهوي سرقياتات أزيوم تسببتيوم أب تطعو بوتا تانكور تخعيتو تهاني تلو أب تحت بوتا مصر أخايا ودما بعد خمزلو زد ترتر سبيلن حجي إسرائيل أمانكو متقعتنا فرت تانكتات أقار سراويتن نابدو بغازا قريبا لا أب زخونه هموت ناب غازا خطأتو تثبيتي قبر أزي مالت اتوم تانالاتات نسراويت حماس انكو مواقع مأكلات كخونيوم حماس ممتع أقار سراويت إسرائيل قدمو تقميتو خخونا له كوم أسلا زخونه دما أخل مقبي ماي ناتوارن كعقب تثبيتي قبر له أزوم تانكرات زياتهم حماس كم دلايو كاب حد هورنا غازا نابكا الأخرنا أخقاز يخلو نسراويت إسرائيل بدحريت كدبدبون يخلو مسرت إسرائيل حماس أوتوماتيك تابنجا خطقوم زخلو 3 شحوات تهدرات اللوا أبز غبابيتات إسرائيل زواغا زلو حماس بينو يكونن أب قدنو دو كبلو زخلو إسلاماو جهادن كالوت ناشو التحساس وازلوهم حيلتاتون اللو أب كربا أوان زوات وزانتاتات أب كتماتات زقبر وق كساب كندي حدقنيا خخون كم زخل الرقاقيت أميم قال خاباتهم بعيني رئيهم اللهم أب كلتشحن 16 أب إيروبا أنصار موصل وفرق جمار كله مسرعو تقرأ نبرا أتوم سب مزي نتم إسلاماوان جلتات كبيبهم بوتهم كسؤون وسينهم أنت تخبيبك تغير لبوتا يبلكن أتو تدراو سلتي نتختما أكل دما مقباري نيرو مجمرة أب حدا كبال موصل مسأتنا بؤنبو اتبعو تقات استقبرا مكل خالن متقعتن أزيو زسنبدي نيرو أب مكاين زي تكسوا نقراي نبرا بومباتات أب منكوب زتكس ميسايلاتن كي ترفا يدربي نيرو اتمريت بستقبرا مكاتسلنا توكتي استعبل لي نيرو أب زغونا بوتا مرقات موت مالت كخوني خليو فريجي خون تلفزيون أب نفسه كف كذا وديغي نيرو زغونا نقر كتلعل وي كتقنع مفتان دما موت كسعب يزخل نيرو بمبال نا إيروبا تذكروا آزنتيو تمساسل عجان أب كذا زاتو وتهدرات إسرائيل كاتمم كم زخل دما قميتو قال أموسل زستوهال كل نقر تهاليو كرمنا وق مئتاومن دحر مئتاومن تخرت وتهدرات عراق تغيروا أتوق بورتوع سلازنابرا نرأسهم نمدحان تراي يقال سنابرو قال نوتهدروا حيل إسرائيل بدو خون زمسلن دما ألمو سنايبريوم سنايبر ناينوي حركة سنايبرات واري تقادلتي بدحر عنود هنساتات موصل تحابيهم نوتهدرات عراق يقتلوا نيرميم كابز حدقان موقاد دما نفرت حيل أير نملا التخبابي يعنوا سلازلوا نتسقات مبداه تخيلوا إسرائيل كلت أمارات تاتلوا اتحدا أب غازا زركب نفسه كفنصا ناب فرس راس مقياريو كال دما بتبعت مسنايبر حماس مقطامي كال موت يلن منقصاص وتادرا مكاين ام موصل بدوي نيرو صرغياتات بنوتوكتي تشخيلهم الله ازي ناسرائيل فتنا خونون تثبيت تكبر حماس نوتاقي بمتقام ايفلتني نسجن اعنوت نايمو فارت مكرلو ازين وتادرا حيل اسرائيل كال بدوي سرحت اسرائيل اب غازا خصام معسكم صنح ايتفلتن حصير غسكاس جن اي كخوننيم بتمساسلي حيلتات عراق نموصل نمحص صنع 9 اورح وسيدلهم أبراق سوريا زكاير زلو ناي كتما وق أب غازا خدقام يخليو أب كلتشحن 17 أتا وحود هزب زنبر الراقة بعتقات تخبيبا نيرا أتبي أمريكا زمرح نكر داويان زحاز حيلي أفتنا أتي نيرو أمود أتا دمانتهم عتقات كاب تخبابا
ዝወፁ ናይ ማርያም መንገዲ ክህቦም ወሰነ ኣብቲ ግዜቲ ወታደራት ኣሜሪካ ናብ ሚስጥራዊ ኣኼባ ወሰዱኒ ምስ ናይቲ ከባቢ ዓረብ ሽማግለታት ተዘራረብ ጠለብቶም ሽማግለታት ተገዳልቲ ዳዕሽ ምስ ስድሮኦም ብሰላም ካብ ራቃ ክወፁ ክፍቀደሎም እዩ ነይሩ እዚ ስምምዕ እዚ ንራቃ ኣድሒንዋ ኣብ ሞሱልን ራቃን ወታደራውን ሲቪላውን ብዙሕ ሞት መወዳደርቲ የብሉን ኣብ ራቃ ተዋጋእቲ ዳዕሽ ካብታ ከተማ ክወፁ ከለዉ ነበርቲ ረድኤት ኮይኖም ካብ ገዝኦም ይወፁ ብዙሓት ካብኣቶም እቲ ውግእ ከም ዝውዳእ ይኣምኑ ነበሩ እዚ ዓይነት ውዕል ንጋዛ ዝሰማማዕ ኣይመስለንን እቲ መልክዓ ምድሪ ነዚ ዓይነት ስምምዕ ብዙሕ ምቹእ ኣይኮነን ራቃ ኣብ ሶርያ ብተዛማዲ ርሑቕ ከተማ እያ እቶም ተዋጋእቲ ክወፁ ምስ ተፈቐደሎም ክኸድሉ ዝኽእሉ ቦታታት ድማ ብዙሕ ነይሩ እዚ ንጋዛ ጽቡቕ ኣይኮነን ምድሪ በዳ ጋዛ ኣዝዩ ጸቢብ እዩ ሓማስ ብሰላም ካብ ጋዛ መውፅእ መንገዲ ክወሃበኒ እንተኢሉ ናበይ ክኸይድ ይኽእል ኣብ ዝሓለፈ እዋን ውድብ ሓርነት ፍልስጤም ካብ ቤይሩት ክወፅእ ዕድል ተዋሂብዎ ነይሩ እዚ ኣብ 1982 ኣብ ግዜ ያሲን ዓራፋት ይጋጢሙ ብወታደራት እስራኤል ኣብ ዝተኸበበሉ እዋን ናብ ሳልሳይ ሃገር ክኸይድ ተፈቒድሉ ምንባሩ እውን ይዝከር ገለ ካብ መራሕትን ወታደራትን PLO ኣብቲ ግዜቲ ናብ ቱኒዝያ ዝተረፉ ድማ ናብ ካልኦት ሃገራት ማእከላዊ ምብራቕ ከይዶም ከምዚ ዝበለ ስምምዕ ንሲቪላዊ ጉድኣት ንምንካይ ኣብ እዋን ከቢድ ወታደራዊ ግጭት ክፍጸም ተኽእሎ የብሉን እዚ ግን ኣብ መንጎ እስራኤልን ሓማስን ድዩ ክኸውን ኣብ ሕቶ ዘእቱ እዩ ሓደ ምኽንያት እስራኤል ንሓማስ ሓንሳብ እናሓዋሩን ክትቀብሮ ስለ ዝደለየት እዩ መንግስቲ ናታንያሁ ንህዝቡ ከምኡ ክገብር ቃል ኣትይሉ ኣሎ ሕጂ ሓማስ ብሰላማዊ መንገዲ ናብ ካልእ ሃገር ክኸይድ ብተደራደርቲ ስምምዕ እንተቐሪቡ ቅቡላይ ክኸውንን እዩ ዝብል ትፅቢት ይግበር ተመክሮታት ሞሱልን ራቃን ከምዚ ይመስል ብእዋኑ እንተዘይተፈቲሑ ኣብ ከተማታት ዝካየድ ውግእ ጋዛ ናብ ዓዲ ደም ክቐይሮ ከም ዝኽእል ይንገር ኣሎ روسيا سفيح لممد نيكليراዊ መጥቃዕቲ ከም ዘካየደት ኣፍሊጣ روسيا سفيح نيكليراዊ መጥቃዕትና ምፍጻም ዓቕማን ምፍታን ልምምድ ኒክሌራዊ ኣጽዋር ከም ዘካየደት መንግስቲ ሃገር ገሊጹ እቲ ወታደራዊ ልምምድ ንናይ ጸላኢ ኒክሌራዊ መጥቃዕቲ ምላሽ መሃብ ዘጠቓለለ ምዃኑ ሚኒስተር ምክልኻል ሰርጌይ ሸይጉ ተዛሪቡ ብዛዕባ እቲ ልምምድ ንፕሬዚደንት ቭላድሚር ፑቲን ከረድእ ከሎ ድማ ብሃገራዊ ቴሌቪዥን ተራእዩ ባይቶ روسيا ሞስኮ ንኹሉ ግብራዊ ፈተነ ኒክሌራዊ ኣጽዋር ምክያድ ዝእግድ ዓለማዊ ስምምዕ ንኸይተጸድቕ ኣብ ዝደገፈሉ እዋን እዩ እዚ ልምምድ ተኻይዱ ዘሎ روسيا ኣሜሪካን ኒክሌራዊ ድልውነትን ንምምዛን ብቐጻሊ ናይ ኣምሳል ልምምድ ወይ ሲሙሌሽን ከካይዳ ጸኒሐን እቲ ኣብዚ ዓመት ዝተኻየደ ልምምድ ንናይ ጸላኢ ኒክሌራዊ መጥቃዕቲ ምላሽ ንምሃብ ሰፊሕ ኒክሌራዊ መጥቃዕቲ ምግባር ዘጠቓለለ ምዃኑ ሸይጉ ንፕሬዚደንት ፑቲን ኣረዲኡ መግለጺ መንግስቲ ሩስያ ግብራዊ ምውንጫፍ ባሊስቲክን ክሩዝን ሚሳይላት ከም ዝተኻየደ እውን ሓቢሩ ኣሎ ስግረደባዊ ባሊስቲክ ሚሳይል ኣብ ርሑቕ ምብራቕ ሩስያ ካብ ዝርከብ ናይ ፈተነ ቦታ ከምኡን ካልእ ሚሳይል ካብ ብኒክሌራዊ ጸዓት እትሰርሕ መርከብ ውግእ ከም ዝተተኮሰ እቲ መግለጺ ጠቒሱ ሚኒስትር ምክልኻል እቲ ሃገር ናይቲ ፈተነታት ተንቀሳቐሲ ስእሊ እውን ዘርጊሑ ኣሎ ፑቲን ኣብ መጀመርታ ናይ ዝወርሒ ሃገሩ ብኒክሌር ዝሰርሕ ክሩዝ ሚሳይል ናይ መወዳእታ ዓወት ፈተነ ከም ዘካየደት ገሊጹ ነይሩ እዚ ንመጀመርያ ግዜ ኣብ 2018 ዕላዊ ዝተገበረ ፈተነ ኣጽዋር ደረት ኣልቦ ርሕቀት ክህልዎ ዝኽእል ምዃኑ ይዝረብ እኳ እንተነበረ እቲ ፕሬዚደንት ፑቲን ዝሃቦ ሓበሬታ ግን ብነጻ ኣይተረጋገጸን እዞም ፈተነታት ከም ዓቕሚ ናይ ምርኣይ ስጉምቲ ዝቑጸሩ እዮም ባይቶ እቲ ሃገር ሩስያ ነቲ ግብራዊ ፊዚካል ፈተነ ኒክሌራዊ ኣጽዋር ምክያድ ዝእግድ ዓለማዊ ስምምዕ ንኸይተጽድቕ ዝገብር ሕጊ ብረቢዕ ይወሲኑ እቲ ስምምዕ ውዕል ኩሎ መዳያፍ እገዳ ፈተነ ኒክሌር ብዝብል ዝፍለጥ ኮይኑ ኣብ 1996 ተሰማሚዕና ኣሎ ኣብ ዝኾነ ክፋል ዓለም ዝኾነ ይኹን ፍንጀራ ፈተነ ኒክሌር ኣጽዋር ወይ ካልእ ኒክሌራዊ ፍንጀራ ድማ ይእግድ ሩስያ ኣብ ዝሓለፈ ዓመት ኣብ ወርሒ ለካቲት ኣብ ልዕሊ ዩክሬን ሙሉእ ወራር ድሕሪ ምክያዳ ጉዳይ ኒክሌራዊ ኩናት ስክፍታታት ተሓዲሩ ይርከብ ኣብ ወርሒ ሰነ ሩስያ ንፈለማ እዋን ታክቲካዊ ኒክሌራዊ ኣጽዋር ኣብ ቤላሩስ ከም ዝቐመጠት ይዝከር ሽዑ ፑቲን ኣብ ሓደ መድረኽ ኣብ ዝሃቦ መግለጺ መሬት ወይ ግዝኣት ሩስያ ኣብ ሓደጋ ምስ ዝወድቕ ጥራይና ንጥቀመሎም ኢሉ ነይሩ መንግስቲ ኣሜሪካ ግን ሩስያ ኣብ ልዕሊ ዩክሬን ኒክሌራዊ ኣጽዋር ናይ ምጥቃም መደብ ከም ዘለዋ ዝሕብር ዝኾነ መልእኽቲ ከም ዘየለዩ ዝገልጽ ዘሎ መዛረብ ብዛዕባታት ኮይኖም ቀንዮም ዘለው ጸረ ሰማውነትን ጸረ ጼናውነትን ምስተን ክልተ ሰሙን ዝቐጸለ ግጭት እስራኤልን ጋዛን ዝተኣሳሰር ጸረ ሰማውነትን ጸረ ጼናውነትን ክዝተየሉ ጸኒሑ ብፍላይ ድማ እዚ ሓሳባት እዚ ንፍልስጤም ዝግበር ሃገራዊ ደገፍን አንጻር መንግስቲ እስራኤል ዝስማዕ ዘሎ ድምጽታትን ሲዕዊ ይዘውር ዘሎ ንኣይሁድ ከም ህዝቢ ዝገልጽ ጽልኢ ወይ ጉጉያ ረኣያ ተባሂሉ ዝግለጽ ጸረ ሰማውነት ካብ ዘመናት ዝጀመረ እዩ ጸረ ጼናውነት ንህላዊ ሃገር እስራኤል ከም ምቅዋም ክግለጽ ይከኣል ናይ ኣይሁድ ንዘመናት ጽልእን መስጎግትን ገፍዕን መጽዋሮም ከምኡ ድማ ኣብ ካልኣይ ኩናት ዓለም 6 ሚልዮን ኣይሁድ ብናዚ መቕታሎምን መጸረ ሰማውነት ተተሓሒዙ ዝለዓል ነጥብታት እዩ ዘመናዊ ጸረ ሰማውነት ብኸመይ ግለጽ ብዙሕ መልክዕ ክሕዝ ይኽእል እዩ
أيهود نعلم لخاوي فاينانساوي سرعة مراخب مزهن يقصاصر وزبل ويدتاوي كلسا حسابات ويدما أبلع المكرابات زفتصم متقعتي أما حبرا مراخبيتات صل ازمل زربان قالاتن كالن زتقاللي يخن امبر اتصره سيماونت زبل امر نخلو مدبات اي عرقمن እዩ እቲ حساب አካት አخይኑ ይቀጽል ኣሎ ገሊኦም ንመንግስት እስራኤል ዝቃወም ከም ጸረ ሰማውያን ገሮም ይርእዎ ገሊኦም ከዓ ነዚ حساب ዚ አይቀበልዎን ጽዮናውነት ከእንታይ ማለት እዩ ጽዮናውነት ኣብ መበል 19 ክፍለ ዘመን ኣብ ኤውሮፓ ዝጀመረ ፖለቲካዊ ምንቅስቃስ እዩ እቲ ቀንዲ ዕላማ ናይቲ ምንቅስቃስ ኣብታ ፍልስጤም ትበሃል መሬት ናይ አይሁድ መንግስቲ መመስረት እዩ ነይሩ እዚ ምንቅስቃስ እዚ ነታ ጥንታዊት ቅርስ አይሁድ ያ ዝብልዋ መሬት አይሁድ ዝኾነት ፍልስጤም ተባሂላ እትፍለጥ መሬት ንምምስራት ዝዓለመ ድሌት እዩ ሕብረት ሃገራት ፍልስጤም ንአይሁድን ዓረብን ኣብ ክልተ ዝተፈላለዩ ሃገራት ክትምቀል ሓሳብ ኣቅሪቡ ኣብ 1948 ኤውሮፓውያን እስራኤል ከም ሃገር ኣብ ማእከላይ ምብራቅ ከም ዝተመስረተት ድማ ኣውጆም ብኣማይት ኣሽሓት ዝቁፀሩ ፍልስጤማውያን ካብ ዓድታቶምን ኣባይቶምን ተመዛቢሎም ድሕሪ 6 መዓልታት ኩናት ኣብ 1967 እስራኤል ነቲ ብግዛእታት ፍልስጤም ዝፍለጥ ምዕራባዊ ገማግም ባሕርን ምብራቅ ኢየሩሳሌምን ተቆጻጺራቶም ኣብ ዝሓለፉ 5 ዓሰርተታት ዓመታት ኣብ ዘን ግዛእታት ዓድታት ሰፈራ አይሁድ መስሪታያ 700,000 አይሁድ ኣብ ዘን ቦታታት እዚኣተን ሰፊሮም ኣለው ሕብረት ሃገራት ሓዊሱ ዝተፈላለዩ ትካላት እስራኤል ኣብ ትሕቲ ቁጽጽራ ኣብ ዝርከባ ግዛእታት ናይ ሰፈራ ዓድታት ምምስራታ ዘይሕጋውን አንጻር ኣህጉራዊ ሕግን ክብሉ ይጠቕሱ ፍልስጤማውያን ካልኦት ዓረብን መምስራት ሃገር እስራኤል ኣብ ፍልስጤም ዝነበሩ ዓረብ መሰሎም ከም ዝኸልኦም ብምጥቃስ ይቃወሙ እቶም ምንቅስቃስ ጽዮናውያን ዝቃወሙ እስራኤል ከም ሃገር አይሁድ ክትሕሎን ክትሰፍሕን ኣለዋ ዝብል እምነት ዘይብሎም ምዃኖም ይግለጹ ገለ ጽዮናውያን እስራኤል ብዘይካቲ ናታ ካልእ ግዛእታት ክትቆጻጸር መሰል ኣለዋ ክብሉን ከለው ገሊኦም ድማ ኣብዚ ሓሳብ ኣይሰማምዑን መብዛሕትኦም አይሁድ ጽዮናውያን እኳ እንተኾኑ ውሕዳት ግን ነተኣምር ብፖለቲካውን ሃይማኖታውን ምኽንያት ይቃወሙ አይሁድ ዘይኮኑን ንጽዮናውነት ከዳኸሙ ዝኽእሉ ኣለው ጸረ ጽዮናውነት ብኸመይ ይግለጽ ብዛዕባ ምንቅስቃስ ጽዮናውያን ክግለጽ እንከሎ ጸረ ጽዮናውነት ማለት እንታይ ምዃኑ ምርኣይ ድማ ኣገዳሲ እዩ بسفحو ጸረ ጽዮናውነት ምስ ሃገር እስራኤል ምቋም ክግለጽ ይካል እዞም ነቐፍቲ ንፖሊሲታት መንግስት እስራኤል ይቃወሙ ብፍላይ ድማ እስራኤል ኣብ ምዕራባዊ ገማግም ባሕርን ከባቢኡን ዝሃነጸቶ ናይ ምፍልላይ ሓጹር እስራኤል እቲ መንደቕ ካብ ፍልስጤማውያን ወረርትን ምክልኻል ዝተሃንጸ ምዃኑ እኳ እንተገለጸት ተቃወምቲ ፖሊሲኣን ደገፍቲ ፍልስጤምን ግን ዝያዳ መሬት ክትሕዝን ንአይሁድ ዝኸውን ሰፈራ ንምህናጽን እዮም ዝብሉ ኣብ ገለገለ ኣጋጣሚታት እቲ ነቐፌታ ምስ ጸረ ሰማውነት ወይ ምስ ፖሊሲታቱ ዝተኣሳሰር ምዃኑ ንምፍላጥ እውን ኣጸጋሚ እዩ ጸረ ጽዮናውነት ወይ ምንጻግ መንግስቲ አይሁድ መግለጽ እዋናዊ ጸረ ሰማውያንነት እዩ አህጉራዊ ሰልፍ ዝኽሪ ናዝውን ኣብ ልዕሊ እስራኤል ዝቀረቡ ገለ ክስታትን ጸረ ሰማውያን ብምባል ኮኒኑሎ ነዚ ምደባ ዘይቅበሉ ድማ ደገፍቲ እስራኤል ኣብ ልዕሊ እስራኤል ዝቀርብ ርትዓዊ ነቐፌታ ስቕ ንምባል ከም መሳርሒ ይጥቀምሉ ይብሉ እስራኤል ትገብሮ ዘላ ምቋም ዓለይትነት ኣይኮነን ይብሉ ገሊኦም ጽዮናውነት ንህዝቢ አይሁድ ዝቃወም መሸፈን እዩ ክብሉን ከለው ገሊኦም ድማ መንግስቲ እስራኤልን ደገፍቱን ነቐፌታ ንኸይከሉ ኮነ ኢሎም ጸረ ጽዮናውነትን ጸረ ሰማውነትን ኣደናጊሮም ክብሉ ይኸሱ እምበርከስ ዝኸበርኩም ተኸታተልትና ናይ ሰዓት እዚ መደብና ኣብዚ ዛዚምና ኣለና ሓደሽ ዜናታት መከታተል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም